መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ሓደ ጀርመናዊ ጋዜጠኛ ናብ ህግደፋዊ ናይ ፕሮፓጋንዳ ጽምብል ንምስታፍ ካሜርኡ ኣልዒሉ እኳ እንተኸደ፣ ምእታው ግን ተኸልኪሉ። ብድሕሪ እዚ ነቲ ዝረኸቦ ባዕሎም ዝሰነድዎ ቪድዮ ናብ ቋንቋ ጀርመን ብምትርጓም ናብ ህዝቢ ዘርጊሕዎ። እቲ ትሕዝቶ ብትግርኛ ስለ ዝኾነ ንዓና ምትርጓም ኣየድልየናን እዩ። ኣብ ፈለማ ዝነበረ ብቋንቋ ጀርመን ዝተገብረ ምልልስ ግን ክንትርጉሞ ኢና። ነቲ ቪድዮ ኣብ ናይቲ ጀርመናዊ ጋዜጠኛ ዩቱብ ቻነል ኬድኩም ክትዕዘብዎ ምስ እትደልዩ፣ ኣብ ታሕቲ ኣብ መውሃቢ ርእይቶታት ክንገድፈልኩም ኢና። ንሕጂ ግን እስኪ ፈለማ ነቲ ብቋንቋ ጀርመን ዝነበረ ሓጺር ዝርርብ እሞ ንስምዓዮ፣ ጸኒሕና ክንትርጉሞ ኢና። Das ist eine geschlossene Veranstaltung, das geht nicht. Keine Presse darf da kommen. Ja, aber ich habe gesehen, dass da Kameras sind und alles in dem Bild. Das ist ein privater Grundstück. Wenn ich sage nein, nein ist nein. Das ist eine Hotel. Ja, das ist klar, aber es ist eine politische Veranstaltung. Das ist keine politische Veranstaltung. Wir dürfen nicht niemanden reinlassen. Das haben Sie verstanden? Ja, es ist der Botschafter aus Russland da, aber Sie wissen, dass die eritreische Regierung hier eine Veranstaltung macht. እዚ ዕጹው መደብ ስለ ዝኾነ ኣይከውንን እዩ። ጋዜጠኛ ክኣቱ ይክእልን እዩ ማለት ድዩ? ግን ከኣ ካሜራ ዝሓዙ ሰባት ይርኢ ኣለኹ። ኣይከኣልን እዩ። እዚ ብውልቂ ዝውነን መሬት እዩ። ሆቴል እዩ። ኣይከውንን እዩ እንተኢለካ ኣይከውንን እዩ። እዚ ግን ፖለቲካዊ ምትእኽኻብ እዩ። ኣይኮነን። እዚ ፖለቲካዊ ጽምብል ኣይኮነን። ንዝኾነ ሰብ ከኣ ኣይነእቱን ኢና። ተረዲእካ ዶ? እወ፣ ግን ናይ ሩስያ ኣምባሳደር ኣብ ውሽጢ ኣሎ። ትፈልጥ ኢኻ፣ መንግስቲ ኤርትራ ኣብዚ ቦታ ጽምብል የካይድ ከም ዘሎ። ኣነ እውን ብዘይ ብኣኻ ዘይኮነለይ ኣይንፈላለ ደኣ ጸላኢና ይፈለ። ኣሰይ ዞም ደቀይ፣ ዓይኒ ኣባይኩም ይድፈነልኩም። መጻኢ ወለዶ ውጽኢት ናትኩም እዩ እሞ፣ ኣብ ዓወታት ምህናጽ እዛ ቤትና ናብ ምዕባለ ተኪርኩም ስርሑ። በርትዑ፣ እሾኽ ኣይጓእኩም። ልቢ፣ ልቢ፣ ስሌኺ፣ ስሌኻ፣ ከይበልዎ ዓደይ፣ መንእሰይ፣ ስለት፣ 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 ሆባ! ኤሪትሪያ ዓደይ፣ ዓዲ ዞም ጀጋኑ፣ ጸላቶም ኣለና ዶ፣ ኣለና ዶ? መን ከም ኤርትራዊ ወለዲ፣ መን ከም ኤርትራዊ ዜጋ? ንሕና ብዘይ ወለዲ ከምዛ ዓሳ ካብ ባሕሪ ድመጸ ፈጠቕ ንብል፣ ንስኹም ከኣ ከምኡ ብዘይ ብኣና። ላ ዘጽበበት ምዕራብ ገጻ ኣምሪሓ፣ ገለ ናብ ባሕሪ፣ ገለን ብሸፋቱ ኣሽሓት ህይወት ከሲርና ኢና ናጽነት ወደይ። ኣህ፣ ወይለዴኻ ኣይኮነሎምን እምበር መንእሰይ ኤርትራ ብዝወጾ ብኡ ገይሩ ክጠፍእ እዩ ነይሩ መደቦም። ንምዕራብ ከዕርብዎ እሞ ብድሕሪኡ ከም ኣመሎም ክወሩና እዩ ነይሩ እቲ መደብ። መንደላይ ዝበሃል ተፈጢሩ ግን ከም መንዲል ጠቓሊልዎም እዩ ዝወደይ። የስ፣ መንእሰይ የለን። እንትርፎ ቆልዓ፣ ሰበይቲ፣ ሽማግለ ዝተረፈ የለን። ኣደይ ትብለካ ዘላሲ መጽሓፍ ብዝባኑ ኣይኮነን ዝምዘን፣ ኣብቲ ውሽጢ ዘሎ ትሕዝቶ እዩ ዝምዘን እያ ትብለካ ዘላ። ንሕና ኤርትራውያን ድማ በዚ ሓደ ኢድና ብረት፣ በዚ ሓደ ኢድና ኣፍራዛ ሒዝና ንሃገርና ምድራዊት ገነት ክንቅይራ ኢና። ኣጆኻ። ምስ እንቃዕ ደሮንኦም ሃገር ክወሩ ምስ ፈተኑ፣ መንደላይ ዝሓድሽ ወለዶ መዓንጥኦም ፍሒስዎም። ዎ፣ በላይ ተኽብዳለይ። ደይ ኣብቲ ቲክቶክ እዮም ከምኡ ክብሉ ኣቕሊቦሎም። ዝተኣሰሩ ዶ ገሌታት ክብሉ? ናጽነት ወደይ፣ ዝበደለ ክእሰር፣ ኣብ ሕጊ ክቐርብ ዘሎን ዝነበረን እዩ። በትሪ የጽንዕ ሓይሊ መንግስቲ እኳ ዝበሃል። ግናሲ፣ እዚ እውን ብምዕቡል ስነ ሓሳብ ንኽትሓተሉን ቅቡልን ቅኑዕን እዩ። ገበን እናፈጸሙ ከብዶምን ቀጺዖም፣ ሰሪሖም ብረሃጾም እዮም ኣብዚ ደረጃ እዚ በጺሖም። ኣማን ብኣማን ኣደይ መዓረይ፣ ንሕና ኤርትራውያን ድማ ነዛ ውልዶ ሃገርና ኤርትራ ኣበርቲዕና እንተሰሪሕና፣ ብሓድነት ኢድ ንኢድ ተተጣሚርና፣ ሃገርና ከምዚ ናቶም ዘይትኾነሉ ምኽንያት የለን። ዝጸዓረ ይዕወት እኮ ዝበሃል። ኩልና ንላቦ። ዓወት ንሓፋሽ። ጓል 14 ዓመት እየ። ኣብ ሃገረ ስዊዘርላንድ ይነብር። ካብ ጓል 11 ዓመት ጀሚረ ኣባል ሕድሪ YPFDJ ኮይነ። ሕጂ ንራብዓይ ግዜ ክሳተፍ መጺአ ኣለኹ። ስለዚ ኣሰርኩም ሒዘ ታሪኸይ ኣጽኒዐ። ኣነ ብኣኹም ሕንብንቲ እየ እሞ ኣብ መጻኢ ድማ ከሐብነኩም ምዃነይ ቃል ይኣቱ። ታሪኽና ነንብብ፣ ክንፈልጥ መሰረትና፣ ከነኽብር ሕድሪ ሰማእታትና፣ ክንከውን ተካእቲ ወለድና። ዓወት ንሓፋሽ። ንእሰይ ቆልዓ ነዛ ስእሊ እዚኣ ተሰሪሓ በዓል ዕድል ጨረታ ተዓዊቱ ዝወሰዳ ኣብ ገዝኡ ክሰቕላ እዩ ማለት እዩ። ቀዳመይቲ ጨረታና እሳ ክትከውን እያ። እታ ካልኣይቲ ከዓ ቀስ ኣቢለ ክርእየኩም እየ እሞ ነዛ ጨረታ እዚኣ ዝወስዳ ዕድለኛ ብ100 ክንጅምራ ኢና። ቢንጎ! ጀርመን! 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 1500 ተረካቢ ናይዛ ስእሊ እዚኣ ኮይኑ ኣሎ። መርሓባ፣ ንዓ ሰላም በለና እስከ። እቶ፣ እቶ፣ ኮዮኻ ወላዓዮ፣ ኣብዛ ሃገር ምዕባለ ዘርግሓዮ። ተቓለስ በል ኣጆኻ ማዕብለለይ፣ ቃል ሰማእታት ብግብሪ ኣኽብረለይ። ምዕባሌኻ ብጣዕሚ ጽቡቕ፣ ብጣዕሚ ሕቡናት ኢና ብኣኻ። ብቐጻሊ መመረቕታ ናይ ካድር ትምህርቲ ኤውሮጳ ክህልውና ስለ ዘሎ፣ ብጻይ ኣውራ ሃብተጽዮን ናብ መድረኽ። ሕጂ ነይሩ ድዩ ኣይነበረን ብዙሕ ዝፈልጦ ነገር የለን፣ ግን ኣብዘን ዝተሳተፍናየን ክልተ ሰለስተ ዋዕላታት ከምኡ ዓይነት ተበግሶ ተወሲዱ ብስርዓት ምክትታል እንዳተገብሮ ስሩዕ ናይ ምብህሃል መድረኽ ኣይተፈጥረን ነይሩ። ምዕርግ ኣብ ስራሕ ዝጸንሑ ልዑል ምስጋና ይብጽሓዮም ክብል ይደሊ። ብቐዳምነት እቶም ክቡራት ወለዲ፣ ኣዴታትን ኣቦታትን ደቆም ክኹስኩሱ ዝጸንሑ፣ እሞ ኸኣ መንእሰያቶም ዋዕላ ኣብ ዝገብሩሉ እዋን ነቲ ዘተ መጽናዕቲ ምቕራብ፣ ነቶም ምሳና ዝተጸንበሩ ስነ ጥበበኛታት ድማ ምዝንጋዕ ነይሩ እዩ። ኣስታት 550,000፣ ይቕረታ፣ 550 ተሳተፍቲ ነይርና። ንዓመታ ካብዚ ዝተዓጻጸፈ ተሳታፍነት ክህልወና ክንሰርሓሉ ከድሊ እዩ። ምኽንያቱ ከምዚ ዝኣመሰለ ኣጋጣሚ ንስለ ደስደስ ዘይኮነ፣ ኤርትራውያን ብዛዕባ ሃገሮም ዝዝትይሉ፣ መደባቶም ዝሰርዕሉ፣ ትግባረ መደባቶም ኣበይ ከም ዝበጽሐ ዝግምግምሉ ኣጋጣምታት ስለ ዝኾነ፣ ንዓመታ ዝተዓጻጸፈ ተሳታፍነት ክህልወና፣ ብመንእሰያት ጥራሕ ዘይኮነ፣ ብኹለን ውዳቤታትና ክንሓስብ፣ ኩላተን ክስጉማ፣ ኩላተን ብሓንሳብ ብሓባር ክጓዓዛ፣ ኩላተን ከኣ እቲ ብሃገር ዝጥለብ ኩሉ መዳያዊ ኣበርክቶ ክገብራ ክንሰርሕ የድልየና። እቶም ዝገበርዎ እዩ። ስለዚ ከገልግል ዝጸንሐ ሰብ እዩ። ሕጂ እውን ከገልግል ንጽበዮ፣ ብጣቕዒት ንጸብ። ከም ጸሓፊት መጺኣ ዘላ ድማ ብጸይቲ ሞናሊዛ ተኸስተ እያ። ክነገልግል ክላቦ ይደሊ። የቐንየለይ። ድምፂ ንገረኒ ኣጋዊ ፀሓይ። እንታይ ከዘክረኒ ሓንቲ ዝዘለልኩዋ ኣላ ማለት እዩ። ብጻይ የማነ፣ ብጻይ የማነ ሽወደን። ቆንስል፣ ቆንስል፣ ቆንስል። ሓፍ በል የማነ። እታ ምርሳዐይሲ ክሒሰካ ማለት እዩ፣ ሓፍ ኣቢለካ።